ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ሕጊ ንቕዋም ኢና፣ ኩሉና። እዚ ድምጺ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ንሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ሕጊ ንቕዋም ኢና፣ ኩሉና። ዓለም ለኻዊ ህዝባዊ ምንቅስቓስ ይኣክል ኤርትራውያን። መልእኽቲ 20 ሰነ መዓልቲ ሰማእታት ኤርትራ። ስዋኣትና እንታይ ምስ እንገብር እዮም ዝኸብሩ፣ ዝድበሱን ዝቐስኑን? ሃገርና ኤርትራ ድሕሪ ናይ ነዊሕ ተኸታታሊ ባዕዳውያን ገዛእቲ ነጻን ልኡላዊትን ሃገር ተባሂላ ኣብ መዛግብቲ ዓለም ካብ እትሰፍር እንሆ 34 ዓመታት ኣቑጺራ ትርከብ። እዚ ንክኸውን ህዝቢ ኤርትራ ዝሓለፎ መስገደል ኣዝዩ ከቢድ እዩ ነይሩ። ብፍላይ እቲ ንልዕሊ ርብዒ ዘመን ኣንጻር ዓርሞሸሻዊ ሓይሊ ስርዓታት ሃይለ ስላሴን ደርግን ምስ ተሓጋገዝቶም ስዒርና መሬታዊ ነጻነትና ንኸነውሕስ ዝኸፈልናዮ ሰብኣውን ንዋታውን ዋጋ ቀሊል ኣይነበረን። እዚ ክኸውን ዝኸኣለ መላእ ህዝቢ ኤርትራ ብኹለንትንኡ ስለ ዝደገፎን ዝተሳተፎን ደኣ እምበር፣ ፍሉይ ተኣምራታዊ ሓይሊ ናይ መራሕትን ውልቀ ሰባትን ዘምጽኦ ዓወት ኣይነበረን። ነዚ ዘረጋግጸልና፣ ነፍሲ ወከፍ ኤርትራዊት ስድራ ቤት ሓደ ወይ ካብ ሓደ ንላዕሊ ውሉድ ዘይወፈየት ከም ዘይነበረት ኩላትና እንፈልጦ ሓቂ እዩ። ኣብ እንገብሮም ወግዓውያን ሰሚናራትን ዓበይቲ በዓላትን ኩሉ ግዜ ከም መኽፈቲ መደብና ብናይ ሕልና ዝኽሪ ስውኣትና ኢና ንጅምር። ነቲ ዝተሰውኡሉ ዕላማ ኣብ መዓልብኡ ንምብጻሕ ድማ ንመባጻዕን ምስ ነብስና ቃል ንኣቱን። ሰማእታት ኤርትራ ንስለ ናጽነትን ሓርነትን ህዝብን ሃገርን ኤርትራ፣ ድሒሩ እውን ብስም ምክልኻል ልኡላውነት ህዝብን ሃገርን ኤርትራ እታ ዘይትትካእ ህይወቶም ከፊሎም፣ ሕጂ ድማ ንስለ ፍትሕን ርትዕን፣ ሕግን ሕጋውነትን፣ ሰላምን ዲሞክራስን ህዝቢ ኤርትራ ዋጋ ኣብ ምኽፋል ንርከብ። ኩለን ሃገራት ዓለም በብናተን ዝሓለፍኦ ታሪኽ፣ ዝሰነድኦ ጅግንነትን ዝኾርዓሎምን ዝሕበናሎምን ጀጋኑ ኣለውወን። ንጀጋኑአን ዝዝክራሉ ሃገራዊ በዓል ድማ ኣለወን። ሰማእታት ኤርትራ ድማ ኣንጻር እቲ ዘይፍትሓዊ ውሳኔ ዓለም መኪቶምን ገዚፍ ሓይሊ ዓባይ ሃገር ኢትዮጵያን ደገፍታን ገጢሞም ዋጋ ህይወት ከፊሎም ኤርትራ ከም ሃገር ክውንቲ ንኽትከውን ዝገበሩ ጀጋኑና እዮም። ስለዚ 20 ሰነ ብኸመይ ተመሪጻ፣ በየናይ ሕጊ ጸዲቓ ወዘተ ዝብሉ ኣብታ ቅዋማዊት ኤርትራ ዝምለሱ ሕቶታት ንደሓር ገዲፍና፣ ዝኽርን ክብርን ሰማእታትና ንምሕላውን ዕላምኦም ንምዕዋትን ኩሉ ኣድላይ ዝበሃል ቃልሲ ከነካይድን ንዕኡ ዝጠልብ ዋጋ ክንከፍልን ግቡእናን ግዴታናን እዩ። ሓቂ እዩ፣ ዕላማን ሕድርን ሰማእታትና በቲ ኣብ ውሽጢ ሰውራ ኣድብዩ ዝሰወደ ስልጣን ብጉልበቱ ዝሓዘን ጉጅለ ህግደፍ ተጠሊሙ ምዃኑ ዘካትዕ ኣይኮነን። ስለ ዝኾነ እዩ ድማ ህዝብና ግዳይ ዘይፍርዳዊ መቕተልቲ፣ መጭወይቲ፣ ማእሰርትን ስደትን ኮይኑ፣ ኣብ ክንዲ ልምዓትን ዕቤትን ብድኽነትን ምፍርራሕን ንኽነብር ተፈሪዱ ዘሎ። እዚ ከይኣክል፣ ብሰንኪ ተጻባኢ ፖሊሲ ጉጅለ ህግደፍ፣ ምስ ኩለን ጎረባብቲ ሃገራት ኲናት ብምግጣም፣ ልዕሊ እቲ ንናጽነት ዝተኸፍለ ዋጋ፣ ብሽም ምክልኻል ልኡላውነት ሃገር፣ ብሉጻት ኣሕዋትን ኣሓትን ክንከፍል ተገዲድና። ብኡ ከየብቅዐ ድማ፣ ህዝብና ኣብ ዘይምልከቶ ኲናት ኢትዮጵያን ክልል ትግራይን ብሓይሊ ተሸሚሙ። ናይ ዓሰርተታት ኣሽሓት ሰፍ ዘይብል መስዋእቲ ተኸፊሉ። ዛጊት ስድራ ቤታት ከምቲ ንቡር መርድእ ደቀን እውን ክሰምዓ ኣይተዓደላን። ኪንዮ ጎረባብቲ ሰጊሩ፣ መንእሰያት ኤርትራ ካብ የመን ክሳብ ሶማል፣ ካብ ሱዳን ክሳብ ኮንጎ ኣዕጢቑ እናህለኸ፣ ክቡር ህይወቶም ክኸፍሉ ተገዲዶም። ገና እውን ይቕጽል ኣሎ። ሕጂ ዘንጸላሉ ዘሎ ደበና ኲናት ድማ ካልእ ተወሳኺ ክሳራ ተሸኪሙ ከይመጸና ኣብ ልዑል ስክፍታ ንርከብ። እቲ ዝገርም ግን፣ ነዚ ኩሉ በደል ዝፈጸመን ዝፍጽምን ዘሎ ጉጅለ ህግደፍ ከይሓፈረ ንዝሓለፉ 34 ዓመታት ክብርን ሞገስን ንሰማእታትና ኢሉ ጨሪሑ፣ ቅሰኑ ሰማእታትና ክብል ዘሚሩ፣ ንህዝብና ብናይ ሓሶት ፕሮፓጋንዳ ከደንቁሮ ጽዒሩ። ህዝቢ ኤርትራ እቲ ኩሉ ዋጋ ስለምንታይ ከም ዝኸፈሎ ኣዳዕዲዑ ዝፈልጥን ዝርዳእን ህዝቢ እዩ። ልክዕ ከምቲ ህግደፍ ዝሓሰቦ ኣሜን ኢሉ ኣይተታለለን፣ ኣይተገዝአን፣ ኣይተንበርከኸን እውን። ኣብ ዝተፈላለዩ እዋናት ሕድሪ ጀጋኑ ስውኣቱ መሊኡ ንኸተግብር ክስደድ ተገዲዱ። ኣብ ስደት ኮይኑ ድማ መግዛእቲ ህግደፍ ንኸብቅዕን ሕድሪ ጀጋኑ ስውኣቱ ንኸዕውትን ከይተሓለለ ይቃለስን ተወሳኺ ዋጋ ይኸፍልን ኣሎ። ዓለም ለኻዊ ህዝባዊ ምንቅስቓስ ይኣክል ኤርትራውያን ሓደ ካብቶም ካብ ደገ ዝነቐሉ ንፍትሒ ዝቃለሱ ምንቅስቓስን ውድባትን ኮይኑ፣ ነቲ ንስለ ናጽነትን ሓርነትን ህዝብን ኤርትራን ዝኸፈልናዮ ገዚፍ መስዋእቲ ብምቅላልን ብምኽሓድን ሃገር ኣሕሊፉ ናብ ኣብይ ኣሕመድ ከረክብ ኣይከሰርናን፣ ንስኻ ኢኻ ትመርሓና ክብል ዝተራእየን ዝተሰምዐን ጠላም ስርዓት ህግደፍ ተቓዊሙ ብቁጥዐ ዝተበገሰ ህዝባዊ ማዕበል ዝቖመ ንፍትሕን ዲሞክራስን ዝቃለስ ህዝባዊ ምንቅስቓስ እዩ። እቲ ጉዕዞ ቃልሲ ከም መስርሕ ዕዉት እኳ እንተኾነ፣ ስርዓት ህግደፍ መሊኡ ከይተኣለየ ግን ዓወት ኣረጋጊጹ ክንብል ኣይንኽእልን። ሰማእታትና ክድበሱን ክቐስኑን፣ ጉጅለ ህግደፍ ካብ ሱር መሰረቱ ተኣልዩ፣ ኣብ ቦትኡ ቅዋማዊ ህዝባዊ ዲሞክራሲ ክብጅው እንከለዉ፣ እቲ ምእንቲ ናጽነት ግዴታና እዩ ኢልና ኢና። ዲሞክራስን ፍትሕን ምስ እነውሕስ ኢና ሰማእታትና ተደቢሶም፣ ስድራ ቤት ስውኣትና ዓስቢ ደቆም ረኺቦም ክንብል እንኽእል። ራእይ ህዝባዊ ምንቅስቓስ ይኣክል ኤርትራውያን፣ ከምዚ ኣብ ላዕሊ ዝተገልጸ፣ ኪንዮ ምእላይ ስርዓት ህግደፍ ይኩኑ እናበለት ወግሐ ጸብሐ እተጻልት ኣደ ክሳብ መዓስ እያ ደቃ እናቐበረት ክትነብር? ስለዚ ኩሉ ቃልስና ከምቲ ህግደፍ ዓመት መጸ ብሽም 20 ሰነ ብባዶ መብጽዓን ምስሉይነትን ክንዝክሮ ዘይኮነስ፣ ብተግባር ሕድሪ ሰማእታትና ንምትነትን ዕቤትን ህዝብና ዝዓለመ ክኸውን ይግባእ። እዚ ምስ እንገብር ጥራዩ ኣፍና መሊእና፣ ደረትና ነፊሕና፣ ቅሰኑ ሰማእታትና ክንብል ዘምሕረልና። ዓወት ንፍትሓዊ ቃልስና፣ ዝኽርን ክብርን ንጀጋኑ ሰማእታትና፣ 20 ሰነ 2025። ይኣክል ንበል ኩሉና፣ ኩሉና ንሰላምን ኢና፣ ኩሉና ይኣክል ንበል ኩሉና፣ ኩሉና ሕግን ቅዋም ኢና፣ ኩሉና። إذاعة إرينا، صوت مستقل لإريتريا.